ሎሚ ቪድዮና ብዛዕባ ስነ ጥበብን ወይ ከዓ ብዛዕባ ስነ ጥበብ ዓድና ካበይ ናበይ ብዝብል ኣርእስቲ ገለ ሓሳበይ ከካፍል ደልየ ኣለኹ፣ ወይ ከዓ ምስ ዝኽርታተይ ኣተሓሒዘ ገለ ክብል ደልየ ኣለኹ። ቅድሚ ኩሉ ነገር ምዝራበይ ግን ናይ መርሃዊ መለስ ኣበሃህላ ወይ ከዓ ናይ መርሃዊ መለስ ኣገላልፃ ሰሚዕና ንመለስ። ሕጂ ንሕና ግን መብዛሕትኡ ግዜ ኣንተ ቦ ብኣሞይ ከም ዝበልካኒ ኣማኑኤል በርሀ ዝበሎ ማለት እዩ፣ ኣብ ክሊፕ ኤርትራ ተይክነብር ይሕሸኒ ዝበሎ፣ ኣብ ፊልም ኤርትራ ክነብር ይሕሸንን ዘብል ግዜ እኮ መጺኡ ኣሎ። ኣዲስ ኣበባ ዘለዉ ዝሰርሕዎ እንታይ እዩ? ኣብ ባር ትስእሰ ጓል፣ ኣብ ዓራት ትድቅስ፣ ኣብኡ ዘሎ መንእሰይ ዘሕልፎ ጸገም ግን ዘርእየና ስቶሪ ኣሎ። ዘሎ ናይ ህይወት ቅለስ ግን ትፈልጦ? ፊልምታትና እንታይ ክኸውን ኣለዎ ማለት እዩ? እቲ ኣበር፣ እቲ ድኽመት፣ እቲ ናይ ህይወት ቅልስ ከርእየና ኣለዎ። ተረዲእካ ኣሎ? ወይ ከዓ ከተስፈወና ኣለዎ። ከጸናንዓና ኣለዎ። ተረዲእካ ኣሎ? መብዛሕትኡ ግዜ እንታይ ይመስለካ? እዚ ከዓ እውን ብንቅሓት ክረአ ዝግብኦ ጉዳይ እዩ። ብንቅሓት ክረአ እዩ። ብንቅሓት፣ ኣዝዩ ንቅሓት ክረአ ዝግብኦ እዩ። ኦኬ፣ ነዚ ሓጻር ቪድዮ ናይ መርሃዊ መለስ ተዓዚብናዮ መጺና ኣለና። እምጆ ንቐጽል። ይነቕፈኩም ወይ ከዓ የነኣእሰኩም ኣይኮንኩም ዘለኹ፣ ወይ ከዓ ኣብ ስራሓትኩም ንዘጋጥመኩም ጸገማት ይውሕዶ ኣይኮንኩም ዘለኹ። ምስ ኩሉ ዘለኩም ጸገማት ግን ምዕያይ ካብ ዘይተረፈኩም ንዓና ድምስጥ ወይ ከዓ ንዓና ድመስል ፊልምታት ስርሑ። ህይወት ዘለዎ ስራሕ። ምኽንያቱ ንስኹም ኢኹም ኢልኩምናሲ ምስቲ ንስኹም ትሰርሕዎ ንሕናስ ኣይንራኸብ ኢና ደሊና። ብዝኾነ ኮይኑ ግን ሓደ ዝኽሪ ከካፍለኩም። ኣነ ካብቶም ኣብ ፊልምታት ትግርኛ ኣገዳስነት ዝነበረኒ ዓይነት ሰብ እየ ነይረ። ክሳብ ዝቐረባ እዋን ማለት እዩ። ሓደ እዋን ኣብ ኤርትራ ከለኹ ሲ፣ ታት ኤርትራ ወይ ከዓ ንኽረኣዩ ብዓቕመይ ይጉስጉስ ነይረ። ሰብ ፊልም ትግርኛ ይከታተልኒ ክብለኒ ከሎ ይጉህ ነይረ። ማለት ከም ሰብ ብጣዕሚ ይስምዓኒ ነይሩ። እንታይ ኮይኑ ዘይርኢ ገለ ክሓስብ ከለኹ ምስ ብዙሕ ጉድለታት ወይ ከዓ ምስ ብዙሕ ድኻሙ ወይ ከዓ ምስ ብዙሕ ናይ ፋይናንሻል ጸገማት ወይ ከዓ ናይ ካልእ ናይ ተራእይነት ጸገማት እኳ እንተለዎ፣ ዘሎ ፊልምታት ንምስራሕ ግን እቶም ናትና ደረስና ኣይሓለዉና። ምኽንያቱ ክንርኢ ከለና ሲ ማዕረ ክንደይ ዋጋ እንዳኸፈልና ገንዘብና፣ ጉልበትና፣ ዕድሜና ብዓብዩ ርእስና ንቦም ከም ዘለና ሲ ክሓስቡ ነይርዎም፣ ግን ኣይገበርዎም። ሓደ ግዜ ግን ኣብ ቦታይ ዝነበረ ሄኖክ ስሙስ እንታይ ትብል ደስ ዝብል ኣበሃህላ ኢልኒ ነይሩ። ትግርኛ ሲ እንታይ ኮንኩም ደይትርኢ ኢለ ኣነ ክምጉት ምስ ጀመርኩ፣ መልሲ ግን ኣዝያ በቃ ከባድ ክሰግራ ደይከኣልኩ ነገር እያ ነይራ። ፊልምታት ትግርኛ እንታይ ኮይነ ገዲፈ ወይ ከዓ ኣብ ፊልምታት እንግሊሽ ዝያዳ የተኩር ነገር፣ ኩሉ ኣሜሪካን ፊልም ንብሎ ወይ ከዓ እዚ ምዕራባዊ ዓለም ዝሰርሖ ፊልምታት ኣብ ጋህዳዊ ዓለም ኣሎ ኢልካ ክትኣምኖ የሸግር የለን። ከዓ ዝበዝሐ ሲ ኣብ ጋህዳዊ ዓለም ማዕረ ክንዱ ተፈጺሙ ወይ ከዓ ኣብ ሓቀኛ ተልእኮ ፊልምታት ኣብ ሓቀኛ ታሪክ ተመርኪሱ ዝተጻሕፈ ወይ ከዓ ዝተሰርሐ ፊልምታት እንኳ እንተሎ፣ እቲ ዝበዝሐ ሕጂ ዝፈሪ ዘሎ ፊልምታት ግን ካብ ሓቂ ዝረሓቐን ኣብ ክውንነት ፍጹም ዘይቀራረብን እዩ። ግን ክትሪኦ ከለኻ ዓለም ዝተፈጸመ ገይሮም እዮም ዘርእዩኻ ኢልኒ። ምኽንያቱ ነቲ ሓሶት ወይ ከዓ ነቲ ዘየለ ዓለም ሲ ከም ዘሎ ገይሮም ህይወት ዘሪኦም ሲ ኣብ ቪድዮ ክሊፕ ወይ ከዓ ኣብ ኣሰራርሓ ወይ ከዓ ኣብ ኣወሳስኣ ወይ ከዓ ዘሎ መንፈስ ልኪዖም ዘምጽኦ። ናይ ዓድና ደረስቲ ግን እቲ ኣብ ህይወትና ዝፍጸም፣ ኣብ ሪያሊቲ ህይወትና ዝፍጸም ናይ ፍቕሪ ይኹን ናይ ናብራ ኩሉ ጸገማትና ዝፍጸም እኳ እንተኾነ ነቲ ሓቂ ግን ሓቂ ኢሎም ክእምኑና ኣይክእሉን እዮም ኢሉ። ምኽንያቱ ሲ ንሶም ጸዓዱ ነቲ ሓሶት ዓለም ወይ ከዓ ነቲ ዘየለ ዓለም ሓቂ ኢሎም እሙንና ኢሉ። ንሕና ግን ናይ ዓድና ጸሓፍቲ ሓቂ ሓቂ ኢሎም ምእማን ይስእኑ ኢሉ። ሕጂ እቲ ጸገም ኣነ ክረዲ ገብረኒ ካብ ንሓቂ ሓቂ ኢሉ ክምእማን ዝስእነኒ ደራሲ ነቲ ሓሶት ኢሉ ሓቂ ደእመን ኢሉ ድእምነኒ ደራሲ ምርኣይ ይሕሸኒ ኢሉኒ። ሓቂ ኢኻ። እሞ ድማ ዝገርመኒ ወይ ከዓ ዘተሓሳስበኒ ስነ ጥበብ ዓድና ወይ ከዓ ሓደ ጀማሪ ዝኾነ ቅድሚ ሕጂ ሰሪሕዎ ዘይፈልጥ ስርሓት ናብ ስነ ጥበብ ዓድና ሒዙ እንተመጺኡ እቶም ኣብ ስነ ጥበብ ዝጸንሑ ሲ እታ ሓንቲ ዝሓትዋ ተስድምመኒ ሕቶ እንተላ ቅድሚ ሕጂ ሰሪሕካ ትፈልጥ ዶ? ምኽንያቱ ወላ ቅድሚ ሕጂ ዓመታት ወላ ክጽሕፍ ጸኒሑ ይኸውን፣ ወይ ከዓ ዓመታት መጽሓፍቲ ከንብብ ወይ ከዓ ሰርች ክገብር ጸኒሑ ይኸውን ይኽእል እዩ። ኣብታ ሰዓት እቲኣ ንስራሕ ኣብ ዝተበገሰሉ እንታይ መለክዒታት ክመዝንዎ ይፍትኑ? ብቅድሚ ሕጂ ሰሪሕካን ኣይሰራሕካን። ምኽንያቱ ጸኒሕካን ኣይጸናሕካን ካልእ ጉዳይ፣ ሰሪሕካን ኣይሰራሕካን እዮም ዝግምግሞ። ሓንቲ ሕቶ ደስ ዝበላ ሮቤል ስሙ ነይሩ ዓርከይ ሓተታ ወይ ከዓ ኣብ ሓደ መድረኽ ሓተታ ሕቶ ነይራ ደስ ትብለኒ። ብዛዕባ ስነ ጥበብ ዓድና ብዙሕ ቅሬታታት እኳ ከለወና ዝኽእል እንተኾነ ኣብ ስነ ጥበበኛታት ዓድና ግን ሓንቲ ደስ ዘይትብለና ኣበሃህላ ከም ባህሊ ኣጥሪኹም ኣለኹም ኢልዎ። ስነ ጥበብ ዓድና ሲ በዓል ኢሳያስ ጸጋይ፣ ኣብርሃም ኣፈወርቂ እዞም ኩሎም ዓበይቲ ንብሎም ወይ ከዓ ኣርካናት ወይ ከዓ ሲ ሌጀንድ ንብሎም ኣብ ናይ ስነ ጥበብ ዓድናስ ንስነ ጥበብ ኤርትራ ጀሚሮሞ ድዮም ከይዶም ወላስ ወዲኦሞ ኢልዋ። እወ ብልክዕ ጀሚሮም እዮም ከይዶም ኢላ። ጸጋይን ኣብርሃም ኣፈወርቂ፣ የማነ ባርያ ጀመርቲ ንብል ተለና ደኣ ንስኹም ደኣ እንታይ ኢኹም? ስነ ጥበብ በዓል ኣብርሃም ኣፈወርቂ ወይ ከዓ በዓል የማነ ባርያ ኩሎም እዞም ኣርካናት ንብሎም ጀሚሮሞ ክሳብ ዝኸዱ ኣብ ስነ ጥበብ ዓድና ኩሉ ሰብ ጀማሪ እዩ። ምኽንያቱ ዝውዳእ ጥበብ ክሳብ ዘየለ። ኣብ መወዳእታ ክብሎ ዝደሊ ሲ ብዙሓት ከምዚ ከማይ ወይ ከዓ ፊልምታት ትግርኛ ወይ ከዓ ደርፍታት ትግርኛ ኣይሰምዑን እዮም ዝብሉ ብዙሓት እዮም ወለደው። ንዓና ስምዒታትና ብምሕላው ወይ ከዓ ምስ ሓቂ ዘፋልጠና ስራሓት ሒዝኩም ምጻእ ኣብ ዩቲዩብ ከይዱ ሰብ ዝርእየልኩም ወይ ብምርኣይ ጥራይ ኣይኮንኩምን ማዕረ ክንደይ ሰብ ይዕዘቦም ኣሎ ትመዝኑ። ምኽንያቱ ዝፈሪ ዘሎ ፍርያት ካብ ምስትምቓር ርሒቕና ሓንጊድና ኣብቲ ናይ ቀደም ተሓቢና ዘለና ሰባት ኣብ ቅሬታታት ወዲቖም ወይ ከዓ ካብ ፊልምታት ኤርትራ ሃዲሞም ወይ ከዓ ካብ ደርፍታት ኤርትራ ሃዲሞም ክትርኢ ከለኻ እሞ ድማ ሎሚ ዝፈሪ ዘሎ ደርፍታትን ፊልምታትን ክትሪኦም ከለኻ ድማ እቲ ቁጽሪ ዝፈሪ ዘሎን እቲ ተዓዛብን ሰማይን ምድርን ኮይኑ ኣሎ። ወለዶ እዚ ሓቂ ዝናፈቐ ወለዶ እዩ እሞ ሓቂ ክጽሕፉ ተኽኢልኩም ሲ ሓቂ ክንሰምዕ ንደሊ ኣለና። ምኽንያቱ ኩሉ ዛንታታትና ብሽፍኑ ኣብ ካልእ ዓለም ክተውድቑና ምፍታንኩም ግን ጌጋ እዩ። ኣብ ካልእ ቪድዮ ክንራኸብ ኢና። ሰናይ ቀን።